ሓንቲ ጓል እንተ ፈትያትካ ብልባ ትብሎ ምስጢራዊ ሓሳባት። ኣዋልድ ብተፈጥሮ ኦቨርቲንከርስ እየን፣ ወይ ድማ ካብ መጠን ንላዕሊ ይሓስባ እየን። እንተ ኢለኩም ዘገርም ኣይኮነን። ኣዝዩ ቀሊል ኩነታት ከሎ ኣብ ዓለም እቲ ዝዓበየ ጸገም ከም ዘጋጠመን ገይረን ክሓስባሉ ይኽእላ እየን። ሓደ ወዲ ክፈትዋ ከለዋ ኸኣ ካብዚ ዝተፈለየ ኣይኮነን። ብዛዕባ ኩሉ ነገራት ኣጸቢቐን ክሓስባ ይውዕላ ይሓድራ እየን። ሕሉፍ ሓሊፍወን እውን እቲ ወዲ ከም ዘይፈተወን ንገዛእ ርእሰን ከእምና ይጽዕራ። ነቲ ሓቂ ክፈልጣን ክሓታን ኣብ ዝኽእላሉ እዋን እውን ከይተረፈ ነዚ ነገር እዚ ከረጋግጽኦ ይጽዕራ እየን። ስለዚ ሎሚ ደቂ ኣንስትዮ ምስ ሓደ ወዲ ርክብ ክጅምራ ከለዋ ብዛዕባ እንታይ ከም ዝሓስባ ሒደት ምስጢር እንተ ኣፍሊጠኩም ምናልባት ዝያዳ ከይሓስባን ከይጭነቓን ክትሕግዝወን ተስፋ ይገብር። ስለዚ ሎሚ ሓንቲ ጓል እንተ ፈትያትካ ብዛዕባኻ እንታይ ትሓስብ ክንርኢ ኢና። ክሳብ መወዳእታ ምሳይ ጽንሑ። ሄቨን እየ ምሳኹም ዘለኹ። ሰላም ንዓኹም ይኹን። ኣብዚ ቻነል ሓደሽቲ እንተለኹም ሳብስክራይብ ግበሩ ኢኹም። ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ይፈትወኒ ድዩ? እዛ ነጥቢ እዚኣ ኣዝያ መሰረታዊትን ቀላልን እያ። መጀመርያ ንዓኻ ከይሓተተት ነዛ ሕቶ እዚኣ ደጋጊማ ንገዛእ ርእሳ እያ ትሓትት። እንተኾነ ግን ኣብ ደቂቕ ደቂቕ፣ ኣብ ሰዓት ሰዓት ብተደጋጋሚ ናብ የእምሮኣ ዝመላለስ እዩ። ብፍላይ ምሳኻ ዝያዳ ግዜ ክተጥፍእ ምስ ጀመረት ማለት እዩ። ንዝኾነ ይኹን ትገብሮ ምንቅስቓስ ኣናላይዝ እያ ትገብሮ። ዋላ ቃና ድምጽኻ ከይተረፈ ምስ ስምዒታትካ ወላ ሓንቲ ምትሕሓዝ ዘይብሉ ክትብሎ ትኽእል ነገራት እውን ኣእምሮ ናይ ሓንቲ ጓል ኣንስተይቲ ምስቲ ብዛዕባኣ ዘለካ ስምዒት ዝተተሓሓዘ ምዃኑ ከእምና ይኽእል እዩ። ካልኣይ፣ ብዛዕባይ ይሓስብ ዶ ይኸውን? ሓንቲ ጓል ንሓደ ወዲ እንተፈትያቶ ብዛዕባ እቲ ወዲ ብዙሕ ሓሳባት ክውሕጣ ይጅምር። ስለዚ ንሳ ድማ ንገዛእ ርእሳ ትሓቶ፣ ንሱኸ ከምዚ ናተይ ኣእምሮኡ ተታሒዙ ዶ ይህሉ? ኢላ እንተሓቲታ ዘገርም ኣይኮነን። ብፍላይ ክትፍለየካ እንከላ ብዛዕባኣ ትሓስብ እንተለኻ ክትሓስብ ትኽእል እያ። ምኽንያቱ ደቂ ኣንስትዮ ካብ ንእስነተን ኣትሒዘን ኣብ ጽምዋ በይንኻ ምዃን ንልበን ከም ዝትንክፎ ንፈልጥ ኢና። ስለዚ ብኣካል ብሓባር ምስኣ እንተዘየለኻ እሞ ኸኣ ብዛዕባኣ ከም ትሓስብ እንተነጊርካያ ኣብ የእምሮኣ ዝህባ ሩፍታ ዓቢ እዩ። ሳልሳይ፣ ዋው ክጥዕም ጨንኡ! ጥዑም ኣፍተር ሼቭ ዝገብር ወዲ ካብ ካልኦት ብቕጽበት ዝያዳ ማራኺ ምዃኑ ምፍላጥ ዘገርም ኣይኮነን። ደቂ ኣንስትዮ ጥዑም ሽታ ዘለዎ ወዲ ይፈትዋ እየን። እቲ ሽታ ድማ ንዝተወሰነ እዋን ኣብ የእምሮአን ይጸንሕ። ስለዚ ሓንቲ ጓል ብጥቓኻ እንተሓሊፋ ወይ ምሳኻ እንተላ እቲ ካባኻ ድመጽእ ጥዑም ሽታ ብውሽጣ ዋው ደስ ዝብል ሽታ ኢላ እያ ኮመንት ትህብ። ነቲ ሽታ እቲ ድማ ምስቲ ኣባኻ ዘለዋ ስምዒት ከተተሓሕዞ ትጅምር። ንኣብነት ካልእ መዓልቲ ከምቲ ናትካ ሽታ ዘለዎ ወዲ ብጥቓኣ እንተሓሊፉ ብኡ ንብኡ ብዛዕባኻ ክትሓስብን ፍሽኽ ክትብልን እያ። ሓደ ቲፕ ክበካ፣ ኣብ ዝተራኸብኩምሉ እንተ ደኣ ሓደ ዓይነት ሽታ ዘለዎ ጨና ወይ ድማ ኣፍተር ሼቭ ትገብር ተኾይንካ ነቲ ሽታ ምሳኻ ከተተሓሕዞ እያ። ራብዓይ፣ ስለምንታይ እዩ ከምዚ ገይሩ ዘይርእየኒ ዘሎ? ገሊአን ደቂ ኣንስትዮ ብዛዕባ ገዛእ ርእሰን ኮነ ብዛዕባ ትርኢተን ክጠራጠራ ስለ ዝጅምራ ምስ ሓደ ዝፈትወኦ ወዲ ክራኸባ እንከለዋ ኣመና ክጭነቓ ይኽእላ እየን። ብዛዕባ ገዛእ ርእሰን ዘለወን ዝኾነ ይኹን ምጥርጣር ንስኻ እውን ከምኡ ትሓስብ ትህሉ ኢለን ስለ ዝሓስባ፣ እዚ ኢንሴኩሪቲ ፕሮጀክሽን ተባሂሉ ዝጽዋዕ ኮይኑ ከምቲ ንዓኣተን ዝስምዐን ንዓኻ እውን ከምኡ ከም ዝስምዓካ ገይረን እየን ዝሓስባ። ከምዚ ክበሃል ከሎ ብዝኾነ ይኹን ምኽንያት እንተ ኣብ ዓይና ድዩ ወይ ኣብ ካልእ ክፍሊ ኣካላታ ተጠሚትካያ ሓንጎላ ብኡ ንብኡ ናብቲ ብዛዕባ ገዛእ ርእሳ ዘለዋ ኣሉታዊ ኣተሓሳስባ ክዘልልን ብዝተፈላለየ ምኽንያት ትጥምታ ከም ዘለኻ ኮይኑ ክስምዓ ይኽእል። ምናልባት ንሳ ትሓስቦ ኣብ ስና መግቢ ስለ ዘለዋ ትጥምታ ዘለኻ ይመስላ ትኸውን። ምናልባት ሜክኣፕ ጌራቶ ዘላ ጽቡቕ ስለ ዘይኮነ እዩ፣ ወይ ክዳውንታ ምስ ሰውነታ ከምቲ ትደልዮ ስለ ዘይበቅዕ ጌራ ስለ ትርእዮ እዩ። ልክዕ እዩ፣ ንስኻ ምስኣ ከም ዘለኻን ከም ትግደሰላን ንምግላጽ ዝበዝሐ ኣብ ዓይና ትጥምታ ትህሉ። የእምሮኣ ግን ብኡ ንብኡ ኔጋቲቭ ሓሳብ መጺኡ ንሱ ምዃኑ እቲ ምኽንያት ከእምና ይጽዕር። ሓምሻይ፣ የሰልችዎ ዶ ይኸውን? ካልእ መብዛሕትአን ደቂ ኣንስትዮ ብርእሰን ዘይተኣማመናሉ ነገር ኣብ ግዜ ዕላል ብዙሕ ዘይምዝራብ እዩ። ባህ ዘብል ሜሞሪ ንምፍጣር ዝኾነ ይኹን ዓይነት ሰሓቢ ዘረባ ዘይምዕላል ዝኣመሰሉ ዘይበልክዎ ዘይዕለልክዎ እንዳበላ ይጭነቓ እየን። ኣብ ኮፍ ኣባህላኻ እንተ ደኣ ተንቀሳቒስካ ወይ ድማ ኣካላትካ ብብዝሒ እንተንቀሳቒስካ ወይ ስለ ዝደኸምካ እንተ ኣንባሂቕካ ኣብ ሓንጎላ ብኡ ንብኡ ዝመጻ ኣሰልቸዮ ኮይኑ እዩ ዘዕለብጥ ዘሎ እያ ትብል። ናብ ካልእ ክትከይድ ከም ከም ዝደለኻ እያ ትሓስብ። ዝገርም ኣእምሮ ጓል ኣንስተይቲ ኣብ ዝኾነ ይኹን እዋን ንገዛእ ርእሳ ኣሉታዊ ሓሳብ እያ ትሓስብ። እቲ ዕላል ቁሩብ ምስ ዝዝሕል፣ ኣጻብዕታ፣ ጸጉራ ወይ ገለ ክፋል ኣካላታ ምትንኻፍ ምስ ትጅምር፣ ከምኡውን ክትጭነቕ ከም ዝጀመረት እንተስተብሂልካላ፣ ንዓኻ ከም ዘይሰልቸወትካን ኩሉ ነገር ጽቡቕ ከም ዘሎ ክተዘኻኽራ ፈትን። ሻድሻይ፣ ጨጉረይ ይፈትዎ ዶ ይኸውን? ልክዕ እዩ። ደቂ ኣንስትዮ ኩሉ ግዜ ንወዲ ዝስሕባ ክኾና እየን ዝደልያ። ከምዚ ክበሃል ከሎ ግን ደቂ ኣንስትዮ ንወዲ ጥራይ ኢለን እየን ዝኽደና ማለት ኣይኮነን። የግዳስ ምሳኻ ዕርክነት ክትምስርት ትዳሎ እንተላ ኣብ የእምሮኣ ዝመጽእ ነገር እዩ። ቁሩብ ናእዳ እንተሂብካያ ነቲ ምሳኻ ክትራኸብ እንከላ ክትሓስቦ ትኽእል ኣሉታዊ ሓሳባት ከተጥፍኦ ትኽእል እያ። እቲ ኣብ የእምሮኣ ዝነበረ ጭንቀት ምስ ከደ ኣብ ኣካላዊ ትርኢታ ብኸመይ ምሉእ ብምሉእ ከም ዝፈኹሳ ኣስተብህል። ብሓንሳብ ኣብ ተሕልፍዎ ግዜ ፍኹስ ኢልዋ ዝያዳ ሕጉስቲ ኮይና ክትሪኣ ኢኻ። ሻብዓይ፣ ብዛዕባ እታ ናይ ቀደም ኣፍቃሪቱ የዘኻኽሮ ዶ ይኸውን? ብዛዕባ ወዳት ኣይፈልጥን እየ። ንሕና ደቂ ኣንስትዮ ግን ኩሉ ግዜ ብርግጽ ብዛዕባ ናይ ቀደም ኣፍቃሪና ዝሓለፈ ፍቕራዊ ርክብን ስምዒታትን ንሓስብ ኢና። ሓደ ካብቲ ኩሉ ግዜ ናብ የእምሮና ዝመጽእ ነገር ነዚ ሕጂ ምሳና ዘሎ ወዲ ምስቲ ናይቲ መወዳእታ ኣፍቃሪና ዝነበረ ወዲ ምንጽጻር እዩ። ከም ንፈልጦ ካብ 10 እቶም ትሽዓተ ፍቕራዊ ርክባት ብሕማቕ ኣጋጣሚ እዮም ዝቋረጹ። ከምዚ ዓይነት ተመክሮ ኣጋጢምዋ እንተነይሩ ነዚ ንምዕራይ ዝያዳ ፍቕርን ሓጎስን ከም ዝስምዓካ ክትገብር ትጽዕር እያ። ይኹን እምበር በቲ ካልእ ሸነኽ ከኣ እታ ናይ ቀደም ኣፍቃሪትካ ምናልባት ካብኣ ንላዕሊ መልክዐኛን ሰሓቢትን ከም ዝኾነት ገይራ እያ ትሓስብ። ስለዚ ንዓኣ ምስታ ናይ ቀደም ኣፍቃሪትካ ምስ ኩሉ ክትሓስቦ ትኽእል ንኣሽቱ ነገራት ከይተረፈ ተወዳድራ እንተለኻ ብቐጻሊ ክትሓስበሉ እያ። ከምዚ ክበሃል ከሎ ግን ኩለን ደቂ ኣንስትዮ ከምዚ ዝኣመሰለ ርእሰ ምትሓት ኣለወን ማለት ኣይኮነን። ስለዚ ብዝተኻእለካ መጠን ናይ ቀደም ኣፍቃሪት ማለት ዝሓለፈን ዝተረስዐን ታሪኽ እዩ። ኩሉ ሰብ ድማ ነናቱ ዝፈትዎ ነገር ከም ዘለዎ ከም ዕላል ኣምሲልካ ዘኻኽራ። እንተኾነ ግን ሰባት ናብ ናይ ቀደም ኤክስ ኣፍቀርቶም ምምላስ ልሙድ ምዃኑ ክንርስዕ የብልናን። ስለዚ እዚ ዓይነት ስግኣት ወይ ኣተሓሳስባ ሙሉእ ብሙሉእ ምኽንያት ዘይብሉ ኣይኮነን። መዕጸዊ፣ ስለዚ ብዛዕባ ኣእምሮ ደቂ ኣንስትዮን ምስ ሓደ ዝፈትወኦ ሰብ ክቐርባ ከለዋ እንታይ ከም ዝሓስባ ቁሩብ በሪህልካ ይኸውን። ከምዚ ዝረኣናዮ ናብ የእምሮአን ክመጽእ ዝኽእል ዝተፈላለየ ሕቶታት ከም ስግኣት፣ ካብ መጠን ንላዕሊ ምሕሳብ፣ ገሊኡ ድማ ሕማቕን ኣሉታውን ኮመንት ሙሉእ ብሙሉእ ኣንጻር ገዛእ ርእሰን ዝብልኦ እዩ። ኣጸቢቕካ ተሓሲብካሉ ኣጸጋሚ እዩ ምሽ? ምናልባት ሕጂ ኣብ ልዕሊ ሓንቲ ዝፈተወትካ ጓል ድንጋጸን ሓልዮትን ተርኢ ትኸውን። ክትሕግዛ እንተ ፍቓደኛ ኮይንካ ቁሩብ ቃላት ብምጥቃም ነቲ ኣብ ልዕሊኣ ዘለካ ስምዒትን ከመይ ዝበለት ፍልይቲ ሰብ ምዃናን ብምግላጽ ዝያዳ ኣወንታዊ ሓሳብ ክትረክብን ብዙሕ ናይ ስግኣትን ናይ ርእሰ ምትሓት ሓሳባት ካብ የእምሮኣ ትጉሕፎ ከም ዘለኻ ፍለጥ። ስለዚ የሕዋት ነዚ ኣተሓሳስባ ሓንቲ ጓል ፈሊጥኩም ኣእምሮኣ ከመይ ከም ዝሰርሕ ተረድኡ።